بقول زمان يوضنا ببصم سلام كلنا علونا زهز نزير عملانا
እግዚአብሔር ወለደ ዛቦን ወይታ አምላና መናናን ኢየሱስ ክርስቶስ ለሁሉ ግብር ምን ሁሉ ግብር ነው ሁሉ ግብር ነመስናጋለና ስለዚህ ወርጋና ዝረዳና ዛሏና ናባውን ስለዘረውጋና ዘበርጋና ስለዘዋውጋና ዘጽናና ከዛዛስ ሰዓት ዚያውን ስለዚህ ዛሃና ነመስናጋለና እሱ አንሰብ
نزحاتهم كلهم حاتياتهم وحدوا كلهم ريو نزحاتهم كلهم كنا حاتياتهم ما يحدوا كلهم ريو وزور كاي حجوهين أبداو بسبيت كريستيان أرثوذكس وحدهم كلهم يجينا كنا سرعان سرعان نزحان أقل قطع زحان نزحاتياتهم ريو كلهم ما سدع متى أخبط حوغا أسرعوا بيتان نصغر ستانا خنا تلكاها حجاهم أفكارس أفكارس كم حرد كان لمن دلنا لنا من تزم مرد كاسو بدنا نسنا بطاتي حواتي حتى كلهم الجوش رسيان تلس بعضهم ننسان من دلهم نخونغا قلنا هون أقرب سوار زمان ينزل وخلنا منام منازل رسيان لمن كادنا مجد حرد كاسر قلنا كل ما سرحت أبو رسولنا وبيتنا فريقنا بكثرة كثرنا بحيث بتنفر فوقاتي بقبره ونمزرع ويطلع فتر مسان تودرنا فنايس الحمد فالذي حمه قالوا وما كرسل ويتنا كل فترة نحاكيات سرية ذهبنا بارخنا قدسنا ناس أكبرنا نخلو سواء فتحين نخلو سواء في ارتراع نفس الدورة سوناريهم حاجة يوضهم بالسماء وارسلنا برأس كامل عنا قد صغار كم زناعتنا عنا ولو هبيتنا ولا هم لحنا بالصغار هم مسكانا كنا خنفرم هذا السماء من زمان إلى بهم صام عالم محروم زمان بس كلهم كل سان زال عالم محمد እግዚአብሔር ምሕረት ሓደ ክገብረና ነቲ ዝሓደነ ዝህብ ስጉንዶም ሰላም ንልምና ኣለና ናቱ እምነት ብንቱ ኩሉ ሕሉ ክህበና ምእንቲ ሃይማኖትና ንልምና ኣለና ብዛማ ፍፀምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምና ኣለና እግዚአብሔር ኣብ ኩሉ መከራና ፍጹም ትዕግስን ጽንዓትን ክህበና ምእንቲ ትዕግስን ነፍሳትና ንልምና ኣለና እግዚአብሔር ምሶም ክቆፅረና ምእንቲ ቅዱሳን ነቢያን ንልምና ኣለና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክበና ዓድለውን ክኸፍደና ምእንቲ ላጋና ሃዋርያት ንልምና ኣለና ናቶም ሰማዕትነት ክንፍጽም እግዚአብሔር ክበና ምእንቲ ቅዱሳን ሰማዕታት ንልምና ኣለና ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑን ቤተክርስቲያን ኣገልገልታ ንሳቶም እዮም እግዚአብሔር ንነዊሕ ዘመን ንዓቶም ክበና ምእንቲ ርእሰ ሊቃነ ጳጳሳት ኣባ ቄርሎስ ምእንቲ ብፁዕ ሊቀ ጳጳስ ኣባ ኤልያስ ንልምና ኣለና እግዚአብሔር ናይ ክህነት ስልጣን ካብኣቶም ከይዓቐትካትን ፍራቶም ክሳብ መፍጸምታ ክህቦም ጻማውን ድማ ከቕበል ምእንቲ ቀሳውስት ንልምና ኣለና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻማውን ፍቕሮም ክዝክርን ምእንቲ ዲያቆናት ንልምና ኣለና እግዚአብሔር ድሌትነቶም ክፍጽሙ ትጋት ክህቦም ምእንቲ ተራዳእቲ ዲያቆናትና በቲ መጻሕፍቲ ንዘምራን ንልምና ኣለና እግዚአብሔር ልመናን ክሰምዑን ዛጸጋ መንፈስ ቅዱስ ኣብ ልበን ክሓድርን ጻማን ክቕበልን ምእንቲ መበለት ሃረዳኢ ዘየብለን ንልምና ኣለና እግዚአብሔር ኣክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማም ድማ ክእበብ ምእንቲ ደናግል ንልምና ኣለና እግዚአብሔር ዓስቢ ትዕጉሶም ክህቦም ምእንቲ ዕጉሳት ሰባት ንልምና ኣለና ብንጽና ኮይኖም ክህሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንልምና ኣለና እግዚአብሔር ሰናይ ዓድልን ሓጢኣቶም ንምስስራይ ናይ ካልኣይ ልደት ጥምቀት ክህቦምን ብማሕተም ቅድስቲ ሥላሴ ክሓትሞም ምእንቲ ቅድስቲ ኣመንቲ ንልምና ኣለና እግዚአብሔር ኣብ መዋዕለ ብዙሕ ሰላም ክህቦም ምእንቲ መፍቀር መርሓገና ንልምና ኣለና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳን ሰበስልጣን ንልምና ኣለና እግዚአብሔር ነፍሲ ወከፍ ዝጥዕሞን ዝሕሾ ድሌቱን ካብ ቀዲሙ ክሓስብሉን ክሓልዩሉን ምእንቲ ኩሉ ዓለም ንልምና ኣለና እግዚአብሔር ብመገዲ እዋን ክመርሖም ናብ ምሕደረዮም ካብ ሰላም ክመልሶም ምእንቲ ምባሕሪ ብየብሲ ዝነብሩ ሰባት ንልምና ኣለና
እግዚአብሔር ምእንትን ናዕለቱ ሲሳይ ክህቦም ምእንቲ ጥሙያትን ጽሙዓትን ንልምናሎና እግዚአብሔር ፈጺሞ ከረጋግኦም ምእንቲ ሕዙናትን ጉያትን ንልምናሎና እግዚአብሔር ካብ ማእሰልተው ክፍትሖም ምእንቲ እስራን ንልምናሎና እግዚአብሔር ናብ ሃገረው ክመርሶም ምእንቲ ሙሉኻት ንልምናሎና እግዚአብሔር ትዕግስትን ቁኑዕ ትምህርቲ ክህቦም ፍጹም ዋጋ ጸማሙ ክኸፍሎም ምእንቲ ዝተሰዱ ሰብ እግዚአብሔር ብቁፅት ክፉእ ሰብ ምሕረትን ጸጋን ክልእ ከሎ ምእንቲ ሕሙማትን ድውያትን ንልምናሎና እግዚአብሔር ናይ ዓረፍቲ ቦታ ክህቦም ምእንቲ ደው ካብ ቅድስ ቤተክርስቲያን ዝሞት ሰብ ንልምናሎና እግዚአብሔር ለሎም ክሓሰብ ካብ ቁጥዑና ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታን ኣሕዋትናን ኣሓትና ንልምናሎና እግዚአብሔር ዝናብ ኣብ ዘሎይ ስፍራ ክዝንን ምእንቲ ዝናብ ንልምናሎና እግዚአብሔር ንኣፍላክ ክሳወሰኖን ዓቦም ክመልእ ምእንቲ ማእቲ ኣፍላክ ንልምናሎና እግዚአብሔር ንምድሪ ዝዝራእን ዝዕጸደን ፍረ ክህባ ምእንቲ ፍረ ምድሪ ንኹሉ ናብ ጸሎት እንደምንን ብመንፈስ ሰላም ክኸነና ንልምናሎና ባር ብመንፈስ ቅዱስ ንተንስእ ለቢብና ብጸጉኡ ክንዓቢ ብስውን ክንመካሕ ኣብ መሰረት ነቢያትን ሃዋርያትን ክንህነፅ ጸሎትና ሰሚዑ ክቕበል እግዚአብሔር ኣምላኽና ቀሪብና ንለምኖ ተንስእ
كمتي حوالي قدس باولوس زبلو سامسات عالم سفريهم ملكتي حوالي قدس باولوس ناب سوارومي ملاف عسرت حموش كافو قد حدك سافو قد عسرت حموش نبعد هذه كنا نخال سم حقواس نحنا نتوم بإمنات برتعاز هنا نتوم زدهم حواتنا كندقفهم دا أنبر نجزار سنة رايبا كنبل أيقبانا يو نفس وقفنا نبص عينا من تكنا هاتنو كنا هنشو سناي نقبللو باهونا بلو كماي كرسوسون كم تتعفو تعرفي إتهم تتعرفوها أبي ودقا زبلو نرسو بها أيبلن بتيكا القدسات متعافي زركب تعدسن متنعان تسفى من تنركب تقدم ستعفى زبنا كله نتمرتنا أيو ستعفى حبيركم بحدا عافكمكم نعملاخ أبوتنا يسوس كريستوس من تخبروا اتناي تعقسن متنعان عملاخ عمنا حدكم انتناي كريستوس يسوس غيركم كمتنا يسوس كمتنا كريستوس يسوس غيركم حدا حساب كتحاسبوا يحبكم سلازي كمت كريستوس نخبر عملاخ سقبلكم نحرفكم تقبابلو مغنياتو كريستوس نتي نبوتاس توهبه تسفى من تخزنعو املاح حقنا خمزخونه من تخرئي ناي بزرات اغلغاليهم زخونه اغلغالي خمزخونه انغركم عنده ازخا كمتي اما اكل احزاب كمسكنك ايه نسمكاون كزمريه زبر صحوف زلو احزابنا املاح بمحرته من تخمزغن وايو كم بحدشون أتوم أحزاب مسحزبو خيمكم تحقوسوا يبد قتلوها كلاتكم أحزاب نويت أمسكنوا كلهم الزبتاتون يودسوا يبد إساياس كابزري إسايز ولد كمتأيو نسو أب أحزاب كغزر كتنسر إيو بؤوها أحزاب تسفاه قبر إيوم يبد بحيلي منفس قدوس عزيهم تسفى من تختفتمس أتي زعامنكم وناي تسفى أملا كل حقوس سلامن من نيلكم أحواتي بسناي نغرم بفتاتن زبل كل خمز ملعكم نحار حلكم من معاد كم اتخلوا أنا بعلي ترديو عده نعب برهتنا ودفورينا منفس كل سالتي
መድሁ ሐዋርያው ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ጸሎቱ ወበረከቱ ያሉ በብፁዕ ወቅዱስ ርዕሰ ጳጳሳት አባ ቄርሎስ ብፁዕ ጳጳስና አባ ኤልያስ ወዘብዛ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወምስለ ደብርነ ደብረ ብርሃን ወምስለ ሀገሪቱና የሰላም ሀገር ወምስለ ኩልና ቤተክርስቲያን ወምስለ አብርሲዮ አማትዩ ወለተ መድኅን ወለተ ሥላሴ ወምስለ አመተ ገብሩ ነፍሰ ገብሩ ተስፋ ማርያም ለዓለመ ዓለም ቀዳማይ መልእክቲ ዮሐንስ ምዕራፍ 4 ክፍል 10 ወ4 ክሳብ ፍጻሜ አቦን ወዱ መድኃኔ ዓለም ክኸውን ከም ዝለኣኾ ረኣና ንመስክር እውን ኣለና። ኢየሱስ ወዲ ኣምላኽ ምዃኑ ዝእመን ኣምላኻዊ ይነብር፣ ንሱ እውን ኣብ ኣምላኽ ይነብር። ንሕና እውን ነቲ ኣምላኽ ኣባና ዘላተ ፍቕሪ ፈሊጥናያን ኣሚንናያን ኣለና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከዓ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ብመዓልቲ ፍርዲ ትብዓት ምእንቲ ክህልወና እታ ፍቕሪ ኣባና ምልኣት ረኸበት። ምክንያቱ ኣብዛ ዓለም እዚኣ ከምቲ ኢየሱስ ዝነበሮ ኢና እንነብር ዘለና። እታ ፍፅምቲ ፍቕሪ ንፍርሃት ኣውፅያ ትድርብያ ደኣ እምበር ኣብታ ፍቕሪ ፍርሃት የልዎን። ፍርሃት ምስ መፅዓቲ ዝተተሓሓዘት ስለ ዝኾነት ከዓ እቲ ዝፈርህ ፍቕሪ ፍፁም ኣይኮነን፣ ብፍቕሪ ፍፁም ኣይኮነን። ኣምላኽ ቅድም ስለ ዘፍቀረና ንሕና እውን ነፍቅር ኢና። ነቲ ዝረኣዮ ሓዉ ዘየፍቅሮስ ነቲ ዘይረኣዮ ኣምላኽ ከፍቅሮ ኣይከኣሉን እዩ እሞ ንሓውና ፀድአስ ንኣምላኽ ከፍቅሮ እየ ዝብል እንተሎ ንሱ ሓሳቡ እዩ። እቲ ካብኡ ዝተቐበልናዮ ትእዛዝ እቲ ንኣምላኽ ዘፍቅሮ ንሓዊ ድማ የፍቅሮ ዝብል እዩ። ኦ ኣዊ ተፍቅሮ ለዓለም እዩ ዝሃለወ ዓለም ኣለውና ግብረ ሐዋርያት ምዕራፍ 13 ካብ ቁጥሪ 32 ክሳብ 44 ንሕና ከዓ ነቲ ኣምላኽ ንቦታትና ተስኪዎ ዝነበረ ነበስረኩም ኣለና። ምክንያቱ ኣብ ካልኣይ መዝሙር ዳዊት ንስኻ ወደይ ኢኻ ኣነ ኸ ንወለድኩኻ ዝብል ፅሑፍ ከም ዘሎ ኣምላኽ ብኢየሱስ ካብ ሞት ከም ዘተንስኦ ብምግባር ናባና ናብ ደቆም ተስፋ እዚ ፈጾሞ ከምቲ ነቲ ቅዱስ መንበረ ዳዊት ክብረኩም እየ ኢሉ ተዛረበ ከም በዓል ብዛዕባኡ
تيري كموتا آتم سوكم نوخا أبكار المزمور لقدس كامل بسواس كريه أيتحبن يخايبن داوي هنا بزمن وفقات الديابير أدو مصفتر من عارفة تغبير خامل بسواس رأي إذا أملا زتن سوقنا بسواس هاي رأيين باسي آتم حوالنا إذن أقربكم دلوخو ألا تعقد عاد يا يسوس بيسوس يزمر كم زغن فلوتو إذا بحكم السياخ تصدق يتغالب نفسه وكان بيسوس زعمن ذنبلا يتصدق الذي يتم النبيات آتم من لا كريستين رأيو حدوكا تنقركم كوتا زي تأمنوا وقبري زمانكم تقبر إيام ما تقرب مطوفوا زبن أبغاتكم كيف تتنقاضوا ما لا وعابيو تلالك على انتيابي ووزن الله مبين سبسمك Yeah.
عدلتنا نسحنا عشرنا توب سلام حرتنا غنى ورن سلام منقر ما يمرلنا وطهنا بسلام ترجمي تحقش بتعنا نبرلهم فالقدس ربنا حضرتنا تقول له انتنا تربيتنا عذرنا ناسنا تحلولنا عدلنا ومحرت امتحنا صدع عنهم تعرفوا آتلكم ذكرنا نزولنا ولا تمادن ولا تسلاسين يا بيرام لا بمعرض الذكر نفس قبر تسعى ماريان كلهم سواتي ارترا هذا ريوه من السماء وارسلنا ابو النزو سمع سلام
ግርሚያ ወይ ላለ ግድም ገለሎች ዘዞ ተበዚ በማርያም ተዘጋ ጸልዮ ሳለ ኩሩ ግብር ለስሉስ ቅዱስ ይገድሎ አብ ወወልድ ወመንፈስ ቅዱስ
رامنا ملانا وغرزا نوتزا لكبزا مضانا قلقطان صانا ورزا وصنا دبسر كم صحها نحن نستغاوم قلكم ورمزقنا وجزوا زلوا لدونا كل أمان كعوين كعالم عدي مزنا برعو نسر كامور زلا كام بسخاها فجغا وغيدانا ملانا برانقا تركان داخلنا نحن بنا نحلنا عين تابرالنا قال قدس وانجل كابتوات كسمع سبحانه كبرنا أمزي سمعنا يوم سر عنبرك سمع تراي أيون العالم أساس الزامي تسنى بريوتنا نفربار خلنا سؤال سعد عدد من سمعت استرار برو زيابي راجل وبرو كلا جنيس كرسو وبرو كرسو براجل ما سني ومن سيقول لنا
መንግሥተ ሰማያት ቀሪባ ያሞ ምንም ተነሱ ባረግ እግዚኦ ዘሞነ እንጀለ ማቴዎስ ወዱ ሐዋርያሁ ለእግዚእነ አምላክነ መድኃኒነ ኢየሱስ ክርስቶስ ለክብሮም ብዙ ይሁን አርማኖ አሜን። ወንጌል ማቴዎስ ምዕራፍ 2 ካብ 19 ክሳብ ፍጻሜ። ሄሮድስ ምስ ሞተ እነሆ ኣብ ግብፅ መልአክ እግዚአብሔር ንዮሴፍ ብሕልሚ ተራእዮ እቶም ነዚ ህፃን ዝቆትልዎ ዝደልዩ ሞይቶም እዮም እሞ ተንስእ ነዚ ህፃን ነዲኡ ንሒዝካ ናብ ምድረ እስራኤል ኪድ በሎ እሱ ድማ ተንስኡ ነቲ ህፃን ነዲኡ ንሒዙ ናብ ምድረ እስራኤል ኣተወ። ግናኸ ኣርኬላዎስ ኣብ ክንዲ ኣቦ ሄሮድስ ኣብ ይሁዳ ከም ዝነገሰ ሰሚዑ ናብኡ ምኻድ በርሐ። ብሕልሚ ምስ ተገልጸሉ ድማ ናብ ምድሪ ገሊላ ኸደ። እቲ ብነቢያት ናዝራዊ ክበሃል ዝተባሃለ ምንቲ ክፍጸም ናዝሬት ናብ ትበሃል ዓዲ መጺኡ ተቐመጠ። ሰማይ ምድሪ ክሓልፍ ቃለይ ግናይ ክሓልፍ በለ ጎይታ እንደገ መዛሙርቱ ሰላም ሓንቲ ቅድስት ቤተ ክርስቲያን ጋዘግ ነዩ በእንተ ሰላም ተክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃብ ኩሉ ህዝቢ ንኩሎም ምእመናንን ባርኮም ንኩልናውን ካብ ሰማይ ዝርከብ ኩሉ ሰላምና ልብና ብንወልና ብውና ብህይወትና ሰላም ሃበልና ንሃገርና ኤርትራ ከምኡና ገይረም ይርጋብ ጽድቅም ሰላም ሓልወልና ኣብ ወፃእና ውሽጥን ዘለዎ ጎረባብ ሰላም አሰርግዎም ኦ ንጉሥ ሰላም ኩሉ ይብቃና እሞ ሰላምካ ድማ ሃበልና ኦ እግዚአብሔር ብዘይካ ልንፈልጦ ስለዘይብልና ጥሪት ዋጋና ኣብና ቅዱስም ጋር ንሰብ እንጽዋዕና ኣለና ነብስና መንፈስ ቅዱስ ግድን ኣባና ኣብ ልዕሊ ባሮትካን ኣብ ልዕሊ ኩሉ ህዝቢ ቃልሞት ኃጢአት ኣይፍርታዓና ባሕሪ ወዳ ምስል ስበት ዘገብትካና ዝጣብኡ ዘለ እሙ ቅዱሳን ዘላለም
ሃይማኖት ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮይኑ ድማ ብዘመን ጴንጤናዊ ጲላጦስ መከራ ተሰቅለ ሓመመ መከራ መስቀል ተቀበለ ሞተ ተቀብረ ኣብ ቅዱሳት መጽሓፍት ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተንፈሊጠን ሰብ ብክብሪ ናብ ሰማይ ተዓረገ አቡ ተቀመጠ ከም በሐድሽ ሕያዋን ንሙታን ክፈርድ ብክብሪ ክመጽእ እዩ መንግስቱ ወዳተ ጎይታ ወይ ብዝኾነ ካብ ሰረጸ መንፈስ ቅዱስ ናምን ሳብን ወድን ሰግደሉ ነመስግኖ سيدان سراويتنا مستلاله ملكوت حوغين الد حابلو بوغي من بغلنا وحسوات زموت الكالن زلوا يغرب إليك أبسقاور ساعات كم زنزاهم ربما أمنا كلات معاتيات نسويه برفرتكم كيتا نساهم أمنا كيتا ملحنان يسوس كرسوس سقان دمن انت أوروبكم حاتياتكم أبرسكم يوانا خاب حاتياتكم نسويه نزينا كان قال زي الصحابة والصحابة سزارب ويكا وخفالا وشوية قرسان زقومن تلو ويتانا نملحنا ملحنا يسوس كرسوس كم زقطعون أبلو ليدما كم زشقال لني ردا أو كل برغات مرقل أو كل حجقات حاجات كاوي زاوي أمنا كان مسات كأبدا ويتاي يسوس أملاح كورسان جبار سرعاتنا وابسلام فقرن حب حلينا كمن كنا تسقط وتنا نخلي فقرن سلام زلوا زمن مسنعنا ورب زسمر
ቅዱሳን አገልግሎት ጽንበሩ حسن مغوار الموت كابدر سمسكار كلنا صحنا قلنا وزاو سلامتان عننا دلوات كبرنا نيو بنت سلام ሰሊቃነ ጳጳሳት አባ ቄርሎስ ምስቡጽ አቦና አባ ኤልያስን ምስኩልና ህዝበ ክርስቲያን ይሁን ናገርና ኤርትራ ከመት ጋብረዲን ለማለም አሉና እግዚአብሔር ምስለ ኩል
كمزنورو عوابن قد ما يعرف بان زيارة ممزالون عدم بارهم بامزالون كي بطلون تزازون كي برسه زيارة ممزالون عابن ولمن بس بدون كبر مسكانه والله ممكن زانزر عالم
بمرين مجزات تعطوا الله محرت كأدهنا ممرنا يسوعنا لها نزل يلو جزيه هم ذكرهم نزعزنا خلهم سماي هم استخاد ذكرنا نعين حاتياتنا بارهم ذكرنا بيت هذا هم استخبار بيت هذا هم استخبار بيت هذا هم استخبار زل على محل هو من عمي من أمين Zama
ቅዱሳን አዳው ህብስታን አለ
Zai ma
نون غزار زابيتان تشوات عين داو تعرضنا غزار زاوينا بغنا زللت معداونا سناد አገልገል ዳብነ ወይ ዝብገት እንተዘይ ሁሉና ባይለግስና በላግና ተማይምሮዝ ጎደሎም ከሐብስ ዘይ ብልዑ ወይኔ ሙስ ዘይ ድንቁርና ሐዲኩም ቢወት ንወርና ብለጸው ዳኔና ወዱ ዛቤዛባ
ሰውትና ንዝና ረገዝን ዛናትና ብዛት ቤተክርስቲያን ቆም ዘለውን ሁሉም ህዝቡ ሀዘት አብዘለኩም ዘኩርና ዝበሉና ወለተ መድህን ወለተ ስላሴ አብ በእምነት ክርስቶስ አጽናዓዮ ኦ ወይዳ ሆና ሃይማኖት ሰላም ዝሞቱ ነብዛ ቦታት ጥራናትናን ነብዘ ገብሩ ተስፋ ማርያም ነብሶም አብርሃም ይስሐቅ ያዕቆብናን አናው ጋቡል በደል መርገም ጋከር እስካም አልሞ ጋዝና ተነና ወቃለ ደምሮዘን ምስካት ነው ታይሞን ሳራማ ጋም ጽባራ ተነና ኦ ወይዳ ደን አይል ልብም ሷልና ምሮና ሀበና ሁልዛም ዋታተና ሁሉ ዘይና ጋብጅክ ሳንዘላለም ጽምና ምራግበረና ኦ ወይዳ ጋንድሌት ጋን ኩልዛን በጽማበና ስናው ሁሉም ሳንሰማተና ስማተ መጻፈ ወጻፈና ወይታና ቢዩስ tamu zalla kalam kulsan zalla male
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖት አበው ድሕሪ ዘመን ድማ ብግብሪ መንፈስ ቅዱስ ካብ ንጽሕት እመቤትና ቅድስት ድንግል ማርያም ስጋ ተወለደ። ደጊሙ ኸዓ እዚ ናይ ቆጵሮስ ኤጲስቆጶስ ቅዱስ ኤጲፋንዮስ እቲ ህፃን ከም ዝዓበየ መንፈስ ቅዱስ እውን ከም ዝጸንዐ ተጻሒፉ ኣሎ በለ። ጎይታና ኢየሱስ ክርስቶስ ብኣካልን ብጥበብን ብንእሽቶ የዓቢ ነበረ። እቲ ህፃን ኣቦይን ኣደይን ምባል ከይፈለጠ ከሎ ንሃብቲ ደማስቆን ምርኮ ሰማርያን ከም ዝቕበል ኣብ ነቢይ ሓዲሩ እግዚኣብሔር ተዛረበ። ንሰብ ፍልጠት ዝሃበ ንሰብ ኣእዛን ዝፈጠረ ናይ ሰብ ኣዘራርባውን ዘከናወነ ልሳን ዓባሳት ዘዛረበ ንሱ እቲ ጥበበኛ ምእንታና እዚ ኩሉ ስራሕ ናቱ ገበረ። እዚ ኸዓ ነዚ ምእንታና ዝገበሮ ነዚ ስርዓት ሰብነት ንክፍፅም እዩ። ካብ ቅኑዕ ምሳሌን ካብ ቅዱሳት መፅሓፍቲ ኣሰማሚዕና ዝኣከብናዮም ሰናይ ምስጢርን ከምኡውን ካብ ዝፈለጥናዮም ናትና ዝገበርናዮምን መሰኻኽር ሓደ እኳ ኣይትረፈን። ምክንያቱ በቶም ብዘይትርጓሜ ንሃይማኖት ክቃወሙ ዝከራኸሩና ሰባት መላገፂ ንኸይንከውን እዩ። ንነፍሲ ወከፍ ካብ ቃላት መፅሓፍቲ ነቲ ኣብ ውሽጦም ዘሎ ምስጢር ነስተውዕል። ነቲ ሰብ ብምዃኑ ዝተዛረብሉ ምክንያት ደጊምና ንነግር። እዚ ድማ ነቲ ፈጣሪኹም እዩ እንሆ ኣምላኸይ ዝበለሉ ነገር ኣቐዲምና ደጋጊምና ተዛረብና። እዚ ከዓ ሰብ ከም ዝኾነ ዝፈልጦ ከም ዘየልዎ ናይቲ ዝተነግረሉ ሓደ ቃል ናቱ መገዲ ምስጢር እቲ ፍልጠት ዘይብሉ ሰብ ንክፈልጥ እዩ። በዚ ቃል ቅዱሳት መፅሓፍቲ ንሱ ካብ ክልተ ዝረአዩን ዘይረአዩን ሓደ ኣካል ሓደ ባህሪ ከም ዝኾነ ይፍለጥ። በቲ ዝረአ ክበበ ትስብእት ኣምላኸይ በለ፣ በቲ ዘይረአ መለኮት ድማ ኣቦይ በለ። ኣቦይ ኣምላኸይ ዝበሎም ምስጢራት መልሲ ክህብ ዝኽእል የልቦን። ፍጡር ዘይኮነ ሰብ ከመይ ዝበለ እዩ? ሰብ እንተዘይኮይኑ ኸ ከመይ ኢሉ ሰብ ይበሃል? ኩሉ ዝውለድ ሰብ ስሙ ኣብ ኣደን ኣቦን ኣዝማዱን ቤተሰቡን ወገናቱን ጎረባብቱን ሰብ ሃገሩን ይፍለጥ እዩ። እዚ ሰብ ዝኾነ ኣምላኽ ምባልስ ንኣምላኽ ቃል ንእግዚኣብሔር ቃል ደኣ ይንገር። ኣብ እግዚኣብሔር ቃል እውን ይፍጸም እምበር ንዕሩቕ ርእሲ ሰብ ዝኾነ ኣምላኽ ደጊሙ እዚ ናይ ቆጵሮስ ኤጲስቆጶስ ቅዱስ ኤጲፋንዮስ ኣብቲ መልህቅ ዝበሃል መፅሓፉ ከምዝበለ ኣብ ዝበልዓሉን ዝሰስየሉን ጊዜ ብሓቂ ሰብ ከም ዝኾነ ስራሑ ድማ ኣረድአ። በዚ ነቲ ኩሉ ፀብእን ክርክርን መናፍቃንን ንኩሉ ክሕደት ሰዓብቲ ኣማንን ኣጥፍአ በለ። ንክሕደት ኣርዮስን ንክሕደት ናይቶም ከምቲ ኣባሃላኦም ሕማቅ ስጋ ምእንቲ ከይረኽቦ ንእግዚኣብሔር ነፍስሉ ቀያይሳውያን ኣጥፍአ። እዚ ከዓ ጥሜት፣ ፅሚ፣ ድኻም፣ ብክያት፣ ሓዘን ኩሉ እቲ ብስጋ ክንገር ዝግብኦ ሕማቅ እዩ። እዚ ገንዘብ ስጋ እዩ እምበር ኣብ ባህሪ ወዲ እግዚኣብሔር ኣይንገርን እዩ። እትዛረብ ነፍሲ ከም ዘይብሉ ይዛረቡ ኣለው። እግዚኣብሔር ቃል ሰብ ምስኮነ እትፈልጥን እትዛረብን ነፍሲ ከም ዝተዋሃደ ብዘይካ ሓጢኣት ኩሉ ስራሕ ሰብነት ሰርሐ። ነቲ ነፍስን ስጋን ዝረኽቦምን ረኸቦ። እዚ ድማ ድኻም፣ ጥሜት፣ ፅሚ፣ ሓዘን፣ ብክያት እዩ። ንክሕደት ሰዓብቲ ማኒውን ኣጥፍአ። ብሓቂ ስጋ ከም ዘለዎ ሓሶቱን ከም ዘይኮነ ኣረደ። ብስጋው እትዛረብን እትፈልጥን ነፍሲ ከም ዘላቶ ንክንፈልጥ ብሓቂ ጸምአ። መለኮት ፈጺሙ ኣይጸምእን እዩ እሞ ብባህርይ ነፍስ ደኣ ጸምአ እምበር ብሓቂ ፈጽሙ ንኸረድእ መገዲ ብምኻድ ደኸመ። እግዚኣብሔር ቃል መጺኡ ከማና ሰብ ኮነ። እትዛረብ ነፍሲ ገንዘቡ ዝኾነት ስጋና ተዋህደ። ምእንቲ እዚ ድማ እንሆ ካብ ብሉይን ሓዲስን ምስክር ኣምጽኤ እረድእ ኣለኹ። ነቢ ዳዊት ነፍሰይ ኣብ ሲኦል ኣይትሓድጋን ኢኻ፣ ነቲ ናይ ባህሪ ወድኻ እውን ሙስና መቓብር ክርኢ ኣሕሊፍካ ኣይትህቦን ኢኻ በለ። እዚ ከዓ
ነቲ ኣብ ጎይታ ዝተዋህዶ ኣካል ዘሎ ናይ ነፍስን ስጋን ተዋህዶ የረድእ ቅኑዕ ልቦናን ፍልጠትን ብኡ ጸኒዑ ንኽነብር እዩ ከምቲ ዳዊት ዝበሎ ሓቂ ኮነ መለኮት ዝተዋህዳ ነፍሲ ናብ ሲኦል ወረደት እያ ስጋውን ሰለስተ መዓልትን ሰለስተ ለይትን ኣብ መቃብር ከሎ መለኮት ካብኡ ኣይተፈለየን ኣምላኽ ናይ ሰብ ምዃኑ ሓቅነት ተኸረድእ መለኮትን ነፍስን ኣብ ሲኦል ምስጢር ፈጺሙ ኣብ ሲኦል እውን ብቁራነት ኣይተታሓዙን ስለዚ ከዓ ምስ ሙታት ከም ዝተቆፅረ ኣብ ሲኦል እውን ቁራንነት ከም ዘይሰልጠኖ ብፍቃዱ ብነፍሱ ናብ ሲኦል ከም ዝወረደ ዝንገር ምስክር ኣሎ ሐዋርያ ጴጥሮስ እውን ሞት ሒዙ ከትርፎ ኣይክእልን እዩ በለ ጎይታና መድሓኒና እውን ነፍሰይ ክድርብያን ከተንሳኣን ስልጣን ኣሎኒ ኢሉ ኣሎ ከምኡውን ሕያው ባታ ኣነ እየ በጃዋግዒ ምእመናን ሰብነተይ ንሕማም ንሞት ሓሊፈ ይህብ በለ ከምኡውን ነፍሰይ ክሳዕ ሞት በፂሓ ሓዘነት ደጊሙ ድማኡ ኣቦይ ነፍሰይ ካብዛ ሰዓት እዚኣ ኣድሕና እብል እምበር እንታይ ክብል በለ ግና ነዚ እየ ሰብ ዝኾን ነዛ ክርስቲያን